بسم الله والدن منفس قدسن حدا أملاك أمين سلام እግዚአብሔር አምላክ መስኩላትኩም ይሁን ክብራት ተከታተልቲ ናይ ቪዲዮ ዝከም ያለኹም ሰላም ክትሁሉ ናይ ቅዱስ አምላክና ሰናይ ፈቃድ ይሁንና ቅዱስ እግዚአብሔር አምላክና ጾምና በሰላም ከመጀመርና በሰላም ነውቶ ተሐሳናው ንብራትን ሰብሳላን ከብጽሕና በሰላም ከፈጽመናሞ ናይ ጽድቂ ናይ በረኸት ጾም ክገብረና ናይ እግዚአብሔር አምላክ ሰናይ ፈቃድ ይሁንና እሺ ሕራይ ብልክዒው እዚ ቪዲዮ እዚ እዚ ሕትምልኮቶ ዘለኹም ቪዲዮን እዚ ትሰምዑ ዘለኹም ድምጽን ናይ ካልእ ናይ ሰሓቅን ናይ ዋዛን ንስጋ ዘይጠቅም ንመንፈስ ዘይጠቅም ተተኸውን ነይሩ ናብ ኩሉ ሰብ ሽርመና ነርና ግን ሰብ ገሩ ሸይጣን ብጉርሑ ነቲ ንነፍስን ንስጋን ዝጠቅም ናይ እግዚአብሔር አምላክ ዝኾነ ቃልን ነቲ ንነፍስን ንስጋን ዝጠቅም ናይ እግዚአብሔር አምላክ ናይ ቅዱስ ቤተ ክርስቲያንና ንእግዚአብሔር አምላክ እትህቦ ትውድሰሉ መዘምረት ንሰምዕ ከለና እንተሪኒዋ ኣብዝሓ እቲ ዝረአ ቪው እቶም ዝገብርዎ ላይክ ዝገብርዎን እቶም ናብ ካልእ ሰብ ሸር ዝገብርዎን እቶም ኮመንት ዝህቡን ብጣዕሚ ውሕዳት ኢና ስለዚ ሓደራ ነዛ ቪድዮ እዛ ሰሚዕኹም ሓሳብ ተልኩም ኣብቲ ቦታ ናይ ኮመንት ጻሓፉናት ምርኢቶ ጻሓፉ ንሕርፈትኩማ ላይክ በልዋ ብግድን ላይክ በላ ይብልን ድሕር ደስ ኢላትኩም ላይክ በልዋ ድሕር ደስ ይበላትኩም ሕልፍ በልዋ እንድሕር ገለ ነገር ከሲበላ ተልኩም ከዓ ናብ ተሓውኹም ናብ ተሓብትኹም ሽርክ ትብልዋ ይላበወኩም ሕጂ ነዊሕ እዋን ዝምራ ዝነበርኩም መዝሙር ብዙሕ ግዜ ኣብ ኣእምሮዬ መፀተንን ብዝተፈላለየ መገዲ እውን ኣይሰማዕኹን እታ መዝሙር ካብቶም ኣብቲ ግዜቲ ሓሳብ ኮይና ዝምራ ዝነበርና ይኹን ወላ ብኻልእ እውን ዝፈልጥዋ ኮይኖም ክዝምሮ ኣይረኣኹን እሞ ነዊሕ እዋን ካብ ኣእምሮዬ ሃይሳ ነይራ ሕጂ ግን ብገለ ስለ ዝመፀተኒ ብገለ ስለ ዝረኸብኩዋ ንዓ ክዝምር እየ ኣወደዋ ብድሕርታ መዝሙር እውን ዝብሎ ቃል ኣለኒ ንነፍስና ዝጠቅም ብፍላይ ካብ ጾምና ዝድግፈና ኣብ እምነትና እውን ከጽናዕ ዘጽናዕና ገለ ነገር ክብል ድሕታ መዝሙር ስለዚ ሓደራ ከይትሕልፍዋ ኣወደዋ መወዳእታ ክትረብሑላ ኢኹም ናብ ካልእ ከንሸር በልዋ ሰናይ ምክታል ናብታ መዝሙር ክኸይድ ወጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃኔ ጻድቃኔ ወልደ ብርሃኔ ጻድቃኔ ጻድቃኔ ወልደ ብርሃኔ